እቲ ጉዳይ ናይ ጆን ብላክ ኣበይ በፂሑ? ሕጂ እቲ ነገር እንታይ እዩ? እቲ ጉዳይ ናይዚ ሕጊ ናይዚ ዓድታት ክብድ ዝበለ እዩ። ሕጂ መጀመርታ ኢንፎርሜሽን ክትሕዝ ኣለካ፣ ክትፈልጥ ኣለካ ከመይ እቲ ሕጊ ናይዚ ዓድታት ዝሰርሕ። መጀመርታ እዚካ ካብ ዩቲዩበራት ጥራሕ ሰሚዕካ ወይ ኣብ ቲክቶክ ዝተዛረበ ሰብ ወይ ሼር ተገበረ ኣሚንካ ኮንካ ክትጓዓዝ ኣለካ። መጀመርታ ከመይ እቲ ሕጊ ይሰርሕ። ሕጂ እስኻ ኣብ ኤውሮፓ እሰር ተኮይንካ፣ ከምዚ ጆን ብላክ ተኣሰረ፣ መጀመርታ ኡንተርዙኹንግስሃፍት ዝበሃል ኣሎ። ኡንተርዙኹንግስሃፍት ሕጂ እሱ ኣብኡ እዩ ነይሩ። ኡንተርዙኹንግስሃፍት ሕጂ ኣብኡ ትጸንሕ፣ ኮፍ ትብል ከይተፈረድካ። ሕጂ ኣብኡ ዝኣትዉ ሰባት ግን ዳርጋ ክፍረድ እዮም ዝበሃሉ ሰባት እዮም ኣብኡ ዝኣትዉ። ተረዲኩም? እቲ ገበን ዕብ ዝበለ ዝኾነ እዩ። ሕጂ ከይሃድሙ፣ ናብ ካልእ ዓዲ ከይጠፍኡ፣ ናብ ኣንደር ከይኣትዉ፣ ገለ ከምዚ በቃ ከይጠፍኡ፣ እዞም ሰባት ዲስፒር ከይገብሩ ኣብኡ ይሕዝዎም። ሽዑ ቤት ፍርዲ ቆጸራ መጻካ። ቆጸራ። ተረዲኩም? እታ ቆጸራ ትኸይድ። ቆጸራ ምስ ከድካ ትፍረድ። ሕጂ ምስ ተፈረድካ ዕድል ኣለካ ከዓ ናብ ዝለዓለ ደረጃ ከዓ ካብኡ ዝልዕል ዝበለ ቤት ፍርዲ ከዓ ከይድካ ሬቪዝዮን ክትገብር። ሬቪዝዮን ዝበሃል ኣሎ። እምቢ ኣነ ቅበሎ እየ ነዚ ፍርዲ ኢልካ ብሓድሽ ካብቲ ዝነበርካዮ ቤት ፍርዲ ካብኡ ዝለዓለ ኔክስት ዘሎ ብላዕሊ ደረጃ ናብኡ ትኸይድ ሽዑ። ሕጂ ኣብ ጀርመን ከምኡ እዩ። ሕጂ እቲ ናይ ጆን ብላክ ጉዳይ ኣነ ይፈልጦን እየ። እሱ ተፈሪዱ ድዩ ወይ ብህጂ ክፍረድ እዩ? እቲ ሓደ ተፈሪዱ እዩ። በዓል ሰልጠነ ወፂኦም ዝብልዎ ሓሶት እዩ። በቃ ተፈሪዱ ከዓ ገንዘብ ኩልሃትኩም ተዳለዉ፣ ገንዘብ ምእካብ እዩ። ገንዘብ ኣኪብና ጠበቓ ኣምፂና ክነውፅኦ ኢና ገለ ይብል ኣሎ፣ ይፍክር ኣሎ። ሕጂ እቲ ነገር እንታይ እዩ? እቲ ሕጊ ክብድ ኢሉ እዩ። ሓደ ሰብ ተፈሪዱ፣ ተፈሪዱ እዩ ኣብ ጀርመን ማለት እዩ። እዚ ኮራፕሽን ዘይብሉ ሃገር እዩ። ኣይ ዶንት ኖው ሰልጠነ ከመይ ዝሓስባ ንኣውሮፓ። እሱ ምናልባሽ ይሓስብ ኣሎ፣ ኣብ ዓረብ እዩ ዘሎ፣ ሳውዲ ዓረብ ስቲል ኣሎ፣ ወይ ኣብ ኣፍሪካ እዩ ዘሎ። ኣብዚ ብገንዘብ ንሓደ ሰብ ናፃ ከተውፅኦ ኣይትኽእልን ኢኻ። ትኸውን እያ? ኣይትኸውን እያ። ሕጂ ሚልዮን ሃማን ከፊልካ እዮም ነቲ መንግስቲ ናይ ጀርመን ወይ ነቲ ቤት ፍርዲ 1 ሚልዮን ተሂብካ እዮም ሃማን ሰብ ክወፅእ ይክእልን እዩ። ተፈሪዱ፣ ተፈሪዱ እዩ። ተፈጸመ። 5 ዓመት ተፈሪዱ፣ 10 ዓመት ተፈሪዱ፣ 20 ዓመት ተፈሪዱ፣ ተፈሪዱ እዩ። ሽዑ በቲ ሕጋዊ መስርሕ ዕድላት ኣሎ። ነቲ እሱር ኣብቲ እስር ቤት ሕጂ ንፉዕ ተኮይኑ ጆን ብላክ 5 ዓመት ተፈሪዶ እሞ፣ ሕጂ በቲ ናይ ጀርመን ሄዳ ኣለኹ ኣነ። ተረዲኩም? ብዓይነይ ስለ ዝረኣኽዎ እኮ ነግረኩም ዘለኹ ብኮንፊደንስ። ይፈልጦ እየ ኣነ እኮ። ሲለ ኣይኮንኩን ሃለውለው ዘለኹ። ከም ሰልጠነ ወይ ገለ እዞም ሰባት ኢልካ ፍርቂ ሓሳብ፣ ፍርቂ ኣፍልጦ ሒዞም ዝፍክሩ ዘለዉ። ንሕና እኮ ብጭብታትና ንሰርሕ። ተረዲኩም? እቲ ኣነ ብለኩም ዘለኹ እኮ ትረኽብዎም። ከይድኩም ናብቲ ሕጋዊ ኣካላት ናይ ጀርመን ወይ ናይ ጃስቲስ፣ ናይ ዩስቲስ ሚኒስተር ሃማን ደዊልኩም ሕተትዎ። ኣብርሃም ከሰተ መሓሪ ዝበሃል ኣብ ጀርመን ተወሊዱ ከምዚ ይብል ኣሎ። ከመይ እዩ እዚ ጉዳይ? ሓቁ ድዩ ሓስዩ? ሓቁ ክብልኹም እዮም። ስለዚ ጽን ኢልኩም ስምዑ። ብፍላይ እቶም ኣብ ከምዚ ወረቓት ጸገም ዘለክን፣ ተረቢሽክን ዘለኽን፣ ክሳስ ዘለክን፣ ሕጂ ሃማን ንዓን ትምህርቲ እዩ እዚ። ሸር ኣብልዎ፣ ኣብጽሑለን። ሕራይ? ሕጂ ጆን ብላክ 5 ዓመት ተፈሪዱ ንበል። ሰልጠነ 5 ሚልዮን ገንዘብ ኣኪቡ፣ ኣደ ትግራይ ሓሚማ ገለ እናበለ ተወሳኺ በዚ ገለ ኩሉ በቃ 5 ሚልዮን ኣኪቡ ንበል ጆን ብላክ። እዘን 5 ዓመት ክድምሰሳ ኣይክእለን እየን። እዚ ክትፈልጥዎ ኣለኩም። እሱ ከሽካዓኩም እዩ ዘሎ። ንስኹም ንዑ ገንዘብ ሃብዎ። እሱ በቲ ገንዘብ ገይሩ ንጆን ብላክ ከውፅኦ ኣይክእልን እዩ። ኔቨር። ኔቨር። ክነግረኩም። እዚኣ ትፈልጡ ኣለኩም። ጭቡጣት። ተረዲኩም? ሰብ ኩሉ ሻዕ ጭቡጥ ክትኸውን የብልካ። እንተ ርእስኻ ኣስፍሓዮ። ተረዳእ ሕጊ እንታይ እዩ? ሕጊ ልዕሊ ዩቲዩበር እዩ። እዚ እኮ ሃገር ሆላንድ እዩ። እዚ እኮ ባንግላዴሽ ኣይኮነን። ወይ ንሕና ብዛዕባ ኮንጎ ኣይኮናን ንዛረብ ዘለና። ወይ ብዛዕባ ጋምቢያ። እዚ ሆላንድ ምዕብል ሃገር እዩ። ጻዕዱ እዮም እዚኦም እኮ። ሆላንዴስ። ዳች ፒፕል። ሕጂ ስምዑ ተረድኡ። እቲ ሕጊ ከምኡ እዩ። ተፈሪዳ፣ ተፈሪዳ እያ። በቃ ተወዲኣ። ሕጂ 5 ዓመት ጆን ብላክ ተፈሪዱ ንበል። ንሕና ንፈልጥና ሓቂ ድዩ ሓሶት እዩ። ተፈሪዱ ንበል። ሽዑ ጆን ብላክ ሕጂ ተዕድሉ ዘላቶ ሓንቲ ነዚ ኣነ ይቅበሎን እየ ኢሉ ናብ ካብኡ ዝለዓለ ደረጃ ቤት ፍርዲ ከይዱ ዕድሉ ክፍትን ክእል እዩ። ግን እሱ ኣፍሪካዊ እዩ፣ ጸሊም እዩ፣ ብጣዕሚ ጸሊም እዩ። በቃ ጸልማት እዩ ዝመስል፣ ጸሊም፣ ካብኡ ዝጸልም ሰብ የለን። ሕጂ ጸዓዱ ኸዓ ንጸሊም ኣይፈትውዎን እዮም ብጠቕላላ። ጸዓዱ ንጸሊም ኣይፈትውዎን እዮም። ትፈልጥዎ ኣለኩም። እዚ ፋክት እዩ። ኣከሎግዛይ ዲኻ፣ ሞዛምቢክ ዲኻ፣ ሰራየ ዲኻ፣ ንዖም ክስሙ ጸሊም ጸሊም እዩ። በቃ ንሕና ሓደ ኢና ንዖም። እሱ ኸዓ ልክዕ ጸሊም እዩ ዝመስል። ሕጂ ከማን ካብ ዝኾነ ኣፍሪቃ ሃገር እዩ ዝመስል እሱ። ብዘይ ጸርፊ ማለት። ሓቂ ንዛረብ እስኪ። እሱ ኣብ ኮንጎ ክኸውን ክእል እዩ፣ ሴኔጋል ክኸውን ክእል እዩ። ሕጂ እቲ ቤት ፍርዲ ዘሎ ሪሽተር ንዑ ርእይዎ ከመይ ገይሩ ፈልጥ ሱ ኤርትራዊ? ሱ ከማን ካብ ዚምባብዌ ክኸውን ክእል እዩ ብክእል ሊቤርያ እንድዒ ሶማልያ። ሕጂ ሱ ጸሊም ኣፍሪካና ኦ ይብል እቲ ቤት ፍርዲ። ሕጂ ኣብዚ ሓደ ቤት ፍርዲ ኦልሬዲ 5 ዓመት ተፈሪዱ እታ ብልዕሊኣ ዝመጸላ ቤት ፍርዲ ተዘይወሲኻቶ ካብኡ ንታሕቲ ትወርድን እያ። ካብኡ ንታሕቲ ትወርድን እያ። እንታይ ምሲላ? ጭብታት ኮ መዓት እዩ። ጆን ብላክ ዝፈከሮ ተዛረቦ ብኣፉ መሊኡ ዛረቦ ኣብዚ ሪናየና ኩላትና። እዚ ኮ ሪኦሞ እዮም እሶም። እዚ ኮ ሪኦሞ እዮም። ሕጂ እቲ ውፉይ ተሪእናዮ እሱ ሕጂ ጎራሕ እዩ። እሱ እንታይ ብል መፂኡ? ንሕና ምስ ሕቡራት ሃገርና ንሰርሕ፣ ንሕና ምስ ኣሜሪካና ንሰርሕ፣ ንሕና ምስ ሆላንድ ኢና ንሰርሕ ኢሉ ይፍክር። ምስኦም ክንሰርሕ ኢና እዩ እሱ ዝብል። እቲ ሓደ ካብ ኣንጻሩ ንሕና ንዖም ክንሃርሞም ኢና፣ ፖሊስ ክንሃርም ኢና፣ ጻዕዱ ክንቀትል ኢና ኢሉ እዩ ስኻ ዝፍክር። ሕጂ ረእይዎ እቲ ፊሊሊ፣ ረእይዎ እቲ ስታይል። ንዑ ከዓ ባዕሎም እዮም ሰሪሖሞ እኮ። በዓል ሰልጠነ ኣሎ ቪድዮታት ረእይዎ፣ ዓዲሞሞ ንዑ ናብቲ ናቶም እንታይ ሽሙ ላይፍ ንዑ ኢሉ በቃ ደው ኢሉ ሰልጠነ ንዑ ኢልዎ ደው በል ኢልዎ ደው ኢሎም ክልቲኦም። በቃ ኣነ ንዓኻ ጀነራል ገይረካ ኣለኹ፣ ንስኻ በቃ ምርሓዮም። በቃ ጀነራል ገይረካ ኣለኹ፣ በቃ ምርሓዮም። ተረዲኩም? ምርሓዮም ኢሉ እሱ ኣብቲ ሓዊ ጠቢስዎ፣ ናብቲ ሓዊ ሰንድይዎ። ተረዲኩም? ናብቲ ሓዊ ሰንድይዎ። ሽዑ ብድሕሪታ ቪድዮ ምናልባሽ 2-3,000 ዳላር ሰዲዱሉ። ሓድሽ ስፖርት ኣንሱግ ናይ ፑማ ሽዑ ኣማን ተኸዲኑ ነይሩ ብድሕሪኡ። ብኣ ገይሩ ሽዑ ሪኢኹምኹም። ሽዑ ተጸሊሉ በቃ። ሽዑ ክዓብድ ጀሚሩ ጆን ብላክ። በቃ ኣነ ፖሊስ ክንሃርም ኢና፣ ንሕና በቃ ኣብዚ ሰውራ ክንገብር ኢና፣ ከጥፍኦም ኢና ገለ እናበለ ሽዑ በቃ ንዑ እንታይ ሽሙ ገይሮሞ፣ ሞቲቬት ገይሮሞ በቃ በዓል ሰልጠነ ኣብቲ ሓዊ ጠቢሶሞ በቃ። ንሶም ከዓ እንታይ ይብሉ ወፂኦም? ንሕና ምስ ሕቡራት ሃገራትና ንሰርሕ፣ ንሕና ምስ ኣሜሪካ ንሰርሕ፣ ንሕና ምስ መንግስቲ፣ ንሕና ሕጋውያንና ፍትሓውያን ኣብሉ ሶም። ጆን ብላክ ፖሊስ ክንሃርሞም ኢና ገለ ንዑ ኣብኡ ገይሮሞ በቃ ከምዚ ተዛረብ ኢሎሞ። ሕጂ እዚ እኮ ተፃዊቶምሉ እዮም እኮ ንሓውና ጆን ብላክ። ሕጂ ደሓን፣ ሕጂ ጆን ብላክ፣ ኣነ እንድዒ እቲ ቪድዮ ቆሪፅኩም ተእትይሁምሉ ኣሎ ኣብ እስር ቤት ኣማን ኣለዉ ንፉዓት ሄንዲ ዘለዎም። ሕጂ ኣነ ተኣሲረ ኣለኹ፣ ሞባይል ፎን ነይሩኒ። ሕጂ፣ ሞባይል ፎን ህልዎም ኣብኡ ሰባት ምስኦም ኮንታክት ገይሩ እዚ ቪድዮ ቆሪፅኩም ስረደሉ ቲፕ ክህቦ እየ ንጆን ብላክ ሓሳብ። ሕጂ 5 ዓመት ተፈሪዱ ንበል፣ ጆን ብላክ 5 ዓመት ተፈሪዱ። ሕጂ እሱ ኣብቲ ብልዕሊኡ ከዓ ከይዱ ፈቲኑ ከዓ ዕድሉ ኣይተዓወተን፣ 5 ዓመት ተሪፈን በቃ ወዲእና ኣለና። ሕጂ ኣብኣ ኮፍ ክብል እዩ። ሽዑ እታ ዕድል ዘላቱ እሳ እንታይ እያ? ስነ ስርዓት ተገይሩ ኣብኡ ጠባይ ተገይሩ ኣይርብሽን ተኮይኑ ኣብቲ እስሩ ቤት በቃ እሶም ዝበልዎ ተገይሩ ኩሉ ሕግዝ ተኮይኑ፣ የፅሪ ተኮይኑ፣ ሰርሕ ተኮይኑ፣ ማሽናት ጥውቅ ተኮይኑ፣ ንቅርሺ ኦይሮ ኣብ ወርሒ። ሽዑ እንታይ ኣሎ ሕጊ? ሕጂ ኣብ ጀርመን ኣሎ ሕጊ፣ ስቫይ ድሪትል ዝበሃል ሕጊ ኣሎ። ስቫይ ድሪትል፣ ስቫይ ድሪትል፣ ስቫይ ድሪትል ማለት 66% ካብቲ ዝተፈረድካዮ ምስ በጻሕካ ክትወጽእ ትክእል ኢኻ። ስቫይ ድሪትል፣ ክልተ ካብ ሰለስተ። ተረዲእኩም? እዚ ብጉድ ፊሩንግ ንፉዕ ተኮይንካ ሽዑ ትመጽእ ናብ ቤት ፍርዲ ትቀርብ ኢኻ። እታ ዕለት ምስ ኣኸለት ሕጂ ንጽንሑ ከርእየኩም እየ በዚ እንታይ ሽሙ። ኣይንፈኺ። ሕጂ 5 ዓመት ተፈሪዱሎ ጆን ብላክ። ሕጂ ከርእየኩም መዓስ ክወጽእ ክእል እዩ። ሓሙሽተ ግዜ 12 ትገብር 60። ሕጂ ዘን 60 ወርሒ ኣለዎ። 60 ወርሒ እየን። ሕጂ በዚ ሕጊ ብለኩም ዘለኹ ንፉዕ ተኮይኑ ጆን ብላክ መዓስ ክወጽእ ክእል እዩ? ጌታይል ፍንፍ ትገብሩ፣ ጌታይል ፍንፍ ማል ድራይ። ኖ፣ ይቅሬታ። ሶሪ። 60 ጌታይል ድራይ ማል ስቫይ። ድሕሪ 40 ወርሒ ክወጽእ ክእል እዩ ተነፊዑ። ሕጂ 40 ወርሒ ከዓ ዓመት ገርናዮ ጌታይል ስበልፍ። ሶ፣ ዓመት ገርናዮ 3 ዓመትን ሪኦ ኣለኹም፣ 3 ዓመትን ነጥቢ ሰለስተ ሰለስተ ሰለስተ። እዚ ሕጂ ተነፊዑ ጆን ብላክ ኣብኣ ስነ ስርዓት ተገይሩ ኣይበኣስ እንተኮይኑ ምስ ሰብ ኣይተሃላለኽ እንተኮይኑ፣ ኣብ ወላ ሓንቲ ጌጋታት ገበናት ኣብቲ ውሽጢ እስር ቤት ይፍጽም እንተኮይኑ ንጎ ተሲኡ ስርሑ ከይተኮይኑ በቃ እቶም ሓለውቱ ዝብልዎ ተሰሚዑ ብስነ ስርዓት ዘን ግዜ ተሓሊፍወን ድሕሪ 3 ዓመትን ሰለስተን ገለን ወርሕን ክወጽእ ክእል እዩ። 3 ዓመትን 4 ወርሒ ዳርጋ ንበል። ሕጂ ክንደይ ተኣሲሩ ኣሎ? እስካብ ሕጂ ዓመት እሳ ሚኑስ ግበርዋ፣ ብሕጂ 2 ዓመትን ገለን ኮፍ ክብል እዩ ተነፊዑ። 5 ዓመት ተፈሪዱ። በቃ ሕጂ እሶም 10 ሚልዮን ኣኪቦም፣ 500 ሚልዮን ኣኪቦም ነዚ ክቕይርዎ ኣይክእሉን እዮም። በቃ ንሕና በቲ ፋክት ዘይንኸይድ። ሕጂ እቲ መንእሰይ እዚኣ ክርድኦ ኣለዎ። ዝኾነ ሰም ዝብሉኻ ገንዘብ ንዋፅለና ከምዚ ንሕና ክነውፅኦ ኢና ብገንዘብ ከይተኣምንዎም። እስኻ በቲ ሕጊ ብሕጊ ኢኻ ትኸይድ ኣብዚ ዓዲ። ዓዲ ሕጊ እዚ ዓዲ ገንዘብ ኣይኮነን። ብገንዘብ ኮራፕሽን የለን ኣብ ኤውሮፓ። ይህሉ እዩ ብሕቡእ፣ ግን ኦፊሻሊ ኮራፕሽን የለን። እዚ ኣፍሪካ ኣይኮነን። ኣብ ኣፍሪካ ምናልባሽ ከይድካ ብገንዘብ ገለ ትገብር፣ ኣብ ኤውሮፓ ከምኡ ይሰርሕኒ። ስለዚ እሶም ዛርቦ ዘለዉ ከማን ነገራት ንዖም ክሕተቶም ስለ ዝኽእል ዲስታንስ ተገይርኩም ካብዚኦም ሰባት ይሕሸኩም። ህይወትኩም ምርሑ፣ ስራሕኩም ስርሑ፣ ትምህርትኩም ተምሃሩ። በቃ ኖርማል ላይፍ፣ ደቅኹም ይዕብዩ፣ ሓዳርኩም ግበሩ። በቃ በቃ። ተዘይኮይና ኖ ንሕና ክንቃለስ ኢና፣ ንሕና ፍትሒ ኢና ንደሊ፣ ንሕና ስልጣን ኢና ንደሊ ተኢልኩም ከዓ ሜዳ ኣሎ። መንግስቲ ኤርትራ ኣብ ኤርትራ እዩ ዘሎ፣ ሰራዊት ኤርትራ ኣብ ኤርትራ እዩ ዘሎ። ኩሉ እቲ ንዓኹም ርብሸኩም ዝነበረ ኣካላት ኣብኡ እዩ ዘሎ። ተበገሱ። ሻንጣኻ ምጥቕላል እያ። ሻንጣኻ ከፊትካ ዘድልየካ ኣብኡ እቲኻ፣ ክዳውንቲ፣ ሻምና፣ ዝስተ ማይ፣ በቃ ኣንዲያሞ ፎርሳ በረኻ ምውፃእ እያ በቃ። ተዘይኮይና ኣብ መጨረሽታ ኩላሃትክን ናብኣ እያ ትወስደኩም፣ ናብታ እስር ቤት። በቃ ኩላሃትኩም ሽዑ ኣብኡ ካርት ትፃወቱ፣ ካርት ትፃወቱ። እስር ቤት ካርት ምፅዋት እዩ። ካርት ትፃወት፣ ስፖርት ትገብር፣ ስራሕ ትሰርሕ ንሓደ ቅርሽን ገለን ንሰዓት። እሳይ እኮ እስር ቤት። ትምህርትኻ ትመሃር ከለኻ፣ ሕጂ በዓል ዋዜማ ንኣሽቱ ስለ ዝኾኑ ዕድላት ናይ ትምህርቲ ይመፆም፣ ይመሃሩ፣ ሞያ ሒዞም ይወፁ ከዓ ኣለዉ። ዕድል ከምኡ ኣሎ። እዚ ግን ኣብ ደገ ትገብሮ ከለኻ ፁማ ናሳትኻ። ኖ ኣነ ማይ ካብ ቡምባ እየ ሰቲ ተልካ ከዓ ኣብ እስር ቤት ትገብሮ፣ እቲ ሞያ ትመሃሮ። ተረዲኩም? ከም ደስ ዝበለካ እዩ እኮ። ኣነ እኮ ብለካ የለኹም ከምዚ ብሓይሊ ዝግበር ነግረካ እየ ጥራሕ ዘለኹ፣ ኢንፎርሜሽን ይህብ ዘለኹ ኣነ። ከም ሚድያ መጠን ንሕና ኣብ ሚድያ ንሰርሕ ሰብ እንታይ ንገብር? ኢንፎርሜሽን ንዝርግሕ፣ ኢንፎርሜሽን ንህበኩም። እንታይ ኢኹም ንስኹም በቲ ኢንፎርሜሽን ትገብሩ ንዓኹም ምልከት፣ ጉዳይና ኣይኮነን። It's not my business። እቲ ኢንፎርሜሽን ከመይ ኢኻ ትጥቀሞ ንዓኻ ምልከት። ክፀድፍ እየ ተልካ ፅደፍ፣ ኣነ ሒዘካኒ። I have no time, I have no time። ተረዲኩም? ኖ ኣነ ፅቡቅ ከይድ ኣለኹ ኣብርሃም ካልእ ሓሳባት ወስኸለይ ተልካኒ ፎሎው ሚ፣ ፎሎው ግበር፣ ሰብስክራይብ ግበር፣ ተመሃር። ኖ ኣነ ኣባኻ ንላዕሊ እየ ፈልጥ፣ ኣነ ምሁር እየ፣ ኣነ ፈላጥ እየ፣ ኣነ ጅግና እየ ተልካ በቃ ፒቲሽን። መን ሒዙካ? ወላ ሓደ ሓዘካን። ኣነ ግን ስለ ዛረብ ዘለኹ ንስኻ ትእሰር የለኻን። ኣነ ካብኻ ገንዘብ ወሲደ የለኹን። ኣነ ጎፍንሚ ከፊተ ይፈልጥን እየ። ተረዲኩም? ኣነ ሆመይ እዚ ናተይ ቢዝነስ እየ፣ ስራሕ ኣይኮነን እዚ እኮ። ኣነ ኣይውደብን እየ ምሳኹም፣ ክውደብ ምሳኹም ኣይደልን እየ። ኖ ኢንተረስት። ተረዲኩም? ስለምንታይ እቲ ናተይ ሰነ ሓሳባት ንስኹም ስለ ዘይድግፍዎ፣ ንስኹም ኣብ ካልእ ዓለም ትነብሩ፣ ናይ በይንኹም ዓለም፣ your own reality ፈጢርኩም ኣለኹም፣ ፓራሌል ሪያሊቲ። ንስኹም ኣብ ፓራሌል ግዜ ሻፍትኩም ዘለኹም። ተረዲኩም? ናይ ባዕልኹም ዓለም እዩ እኮ። ኣነ ኣብኡ ኣይመፅእን እየ ምሳኹም። ኖ ኖ ኖ። ሕጂ ኣብኡ ክንሰማማዕ ኣለና። በቃ በቦታና ንሓዝና፣ ንሕና ንምህር፣ ንስኹም ከዓ ትምህሩ፣ ንሕና ንነግር፣ ንስኹም ትነግሩ። ከምኣ እያ እታ ጉዳይ። በቦታና ሒዝና ምሳኹም ኮፍ ይብልን እየ። ኣነ ክእሰር ኣይደልን እየ። ተረዲኩም? ኣነ ስልካ ሓደ ክልተ ውልቀ ሰባት የምልኹምን እየ። ከምኡ ናተይ ባህርያት ኣይኮነን። ተረዲኩም? ኣነ ስልጣን ዘይብሉ ሰብ ስልጣን ኣለዎ ይብልን እየ። ፕሬዚደንት ዘይኮነ ፕሬዚደንት ኣነ ይብሎን እየ። ፕሬዚደንት ክትኸውን ብዙሕ ክትፅዕር ኣለካ፣ ኣብ ተግባር ክትኣምን ኣለካ፣ ኣብቲ ባይታ ክትህሉ ኣለካ። ኣብ ስደት ኣይኮንካን ፕሬዚደንት ትኸውን። ናይ ስደት ፕሬዚደንት ዝበሃል ነገር የለን። ናይ ዩቲዩብ ፕሬዚደንት ዝበሃል ነገር የለን። ንዓኹም ኣሎ። በቃ መገድና ሒዝና፣ መገድና ተፈላለዩ። ንሕና ኣብ ሪያሊቲ ንኣምን፣ ኣብ ፋክትስ፣ ንስኹም ኣብ ኢሉሽን ትነብሩ። ኢሉሽን፣ እዚ ኢሉሽን ናትኩም ግን ከምዛ ክትብለኩም እያ ሓደ መዓልቲ። ክትኮስ እያ እታ ናትኩም ሳይፍን ብላዘ። ንስኹም እኮ ሓደ ብላዘ ኢኹም ትነብሩ፣ ከምዚ ፋንታሲ፣ ከምዚ ፋንታሲ ኢኹም ትነብሩ፣ ሪያሊቲ የለኹምን። ጆን ብላክ ሕጂ ከማኹም እዩ ነይሩ እኮ፣ ይፍክር እዩ ነይሩ። ኣነ ተዛሪበ ነይረ እኮ። ሕጊ ኣሎ ገለ ሰብ ሕጊ ሃ ኢሉ ይስሕቅ ነይሩ። ምስ ከብተን ኤርትራ ንዓይ ይስሕቀኒ ነይሩ። ሕጊ፣ እዚ እንታይ ናቱ ስድራ ዘይሕሉ፣ ስድራ ቤቱ ዘይሕግዝ ኢሉ ብኣይ ይፍክር ነይሩ። ዝክር እየ ምስ ተዛረብኩ ኣነ ብዛዕባ ሕጊ ዝገብሮ ዘለኻ ፅባሕ ንግሆ ክትሓተተሉ ኢኻ ግደፍ ኢለ ይዛረቦ ነይረ። ግደፍ እብሎ ነይረ። ግደፍ ጅደፍ ቪድዮ ኣሎ ኣብ ዩቲዩብ ከይድኩም ረእይዎ። ተዛረብኩ ቅድሚ 4 ወርሒ ገለ እሱ ተዛረባታ ናይ ፖሊስ ቪድዮ ሰሪሐላ። መዓስ እያ ረእይዋ? ቅድሚ 5 6 ወርሒ 7 ቅድሚ ዓመት ትኸውን። እንታይ መዓስ እዩ ነይሩ? ቅድሚ ዓመትን ገለይን ኣብኡ ፃሒፉ ኣሎ እኮ እቲ እንታይ ሽሙ ትረኽብዋ ኢኹም። ነጊረ ንዑ። እሱ ግን ንዓይ ላጊፅለይ። ሕጂ እስር ቤት ንቑፅ ባኒ በልዕ ኣሎ። ሕጂ ዝክረኒ ኣሎ። ሕጂ ይብል ኣሎ ኣብርሃም ከሰተ መሓሪ ሓቁ ነይሩ። እንታይ ይጠቅም? ተረዲኩም? እንታይ ይጠቅም? ወላ ሓንቲ ጠቅም እኒ። ሕጂ እሱ እኮ ተኣሲሩ ዘሎ፣ ኣነ ኣይኮንኩን ተኣሲረ። ኣነ እኮ ናፃ ኣለኹ፣ ርእዩኒ። ዘለኹም ምሳኹም። I'm free. I am free. ተረዲኩም? ፍሪ ኣነ። ተደልየ ሎማዓንቲ ገይሽ፣ ተደልየ ኣብ ደገ ወፂ ኣብ ሰዓረ ድቅስ፣ ፍሪደም። I'm free. ካብ ፍሪደም ላዕለ ወላ ሓንቲ የለን። ስለዚ፣ ቁም ነገር ንዛረብ፣ ቁም ነገር፣ ኩሉ ሻዕ፣ እቲ መንእሰይ ክመሃር ሃማን እዚ እዩ ዘድልየካ፣ ንዓኻ ናትካ ፍሪደም። ሓደ ክመርሓካ ተደልዩ ውረድ በሎ፣ ምርሓኒ እሞ ናብ ባይታ፣ ኣብ ባይታ ሞኪት ክስዕበካ ይበሎ። የለን፣ ናብ ባይታ ዝወስደካ ሰብ የለን። ኢላ ኣብኡ ከይዱ ክሰኣል፣ ቪድዮ ክሰርሕ፣ ደጊሙ ገንዘብ ክግስግስ። ንዒሎም ዝወርዱ እዮም። ኣዲስ ኣበባ ከይዶም ሰማያዊት ማልያ ለቢሶም፣ በትሪ ሒዞም ከምዚ እናበሉ ይጎዩ፣ ቪድዮ ሰርሑ፣ ሽዑ ኣኼባ ገብሩ፣ መዓት ተጋሩ ይእክቡ፣ በቃ ኢሎም መፁ። ገንዘብ ከዓ ፍርቂ ሚልዮን ገለ ኣኪቦም ኣለዉ። ቻው! ካብ መን? ካብቶም ደቂ ዓዶም። ብጣዕሚ ዝሕዝን። Very, very sad story. ኣብ ልዕሊ መንእሰያት ኣከለ ጉዛይ ጀኖሳይድ እዩ ዝኻየድ ዘሎ። ስታፕ ጀኖሳይድ ኣብ ልዕሊ መንእሰያት ኣከለ ጉዛይ። ስታፕ ጀኖሳይድ ኣብ ልዕሊ መንእሰያት ኣከለ ጉዛይ። ስታፕ ጀኖሳይድ ኣብ ልዕሊ መንእሰያት ደቂ ኣከለ ጉዛይ። ስታፕ ጀኖሳይድ ኣብ ልዕሊ ደቂ መንእሰያት ኣከለ ጉዛይ። እሱ እያ ንዝብል በቃ። ሕጂ እሱ እዩ በቃ እቲ ጉዳይ ንሪኦ ዘለና ኣብዚ፣ ጆን ብላክ በቃ፣ ኣምላኽ ይሓግዞ በቃ መውፅኢ ይፈጥረሉ። ንሕና ነጊርናዮ ኢና እኮ ኣብቲ መጀመርታ ትገብሮ ዘለኻ ናብኡ ክወስደካ እዩ። ሓቢርናዮ በቲ ሕጊ ናይዚ ዓዲ ሰምዕ ይድለየን። ሕጂ ኣምላኽ ይሓግዞ በቃ። እቶም ክሕግዙ ትኽእሉ ሓግዙ። እቶም ንሕና ክንሕግዝ ኣይደልና ትብሉ ከዓ በቃ፣ ደስ ዝበለኩም። ንሕና ንብለኩም ዘለና ሓደ ሰብ ተፈሪዱ፣ ተፈሪዱ እዩ። ሽዑ ብገንዘብ ጌርካ፣ ብገለ ጌርካ ከተውፅኦ ኣይትኽእልን። ዕድል የለን። ተረዲኩም? ሽዑ ከቢድ እዩ። ወላ ሓንቲ ብኩሉ ፈቲንካ ዝትረኽቦ ነገር የለን። ንስኹም፣ ኣብቲ መጀመርታ ኹም ክትሓስቡ ዘለኩም፣ ብፍላይ ሕጂ ጆን ብላክ ሃማን ዓብዪ ሰብ እዩ። ንዑ ምናልባሽ ቁሩብ ገንዘብ ክዋፁ ገለ ሰባት ክኽእሉ እዮም። ተገስኪሶምሉ ብደረፍቲ፣ ብኪሮስ ተራፋይ፣ ብገለ ንዑ ኢሎም ተደሪፎም ተገስኪሶም ገንዘብ ክእከብ ክእል እዩ። ኦኬ፣ ፍሉጥ እዩ። ግን ሕጂ ኖርማል ከማኹም፣ እቶም ኖርማል መንእሰያት ተተኣሲርኩም ንዓኹም ገንዘብ ዝእክብ ሰብ የለን፣ ወይ ንዓኹም ገንዘብ ዘዋፅኣልኩም ሰብ የለን። እዚኣ ትፈልጥዋ ኣለኩም፣ ተረዲኩም? ኩሉ ሻዕ፣ ኣብቲ ሎጂክ ዝተመርኮሰ፣ በቲ ሓቅነት፣ በቲ ሕጊ፣ በቲ ክልተ ተደመሮ ክልተ ኣርባዕተ እዩ፣ ብኡ ሂዱ። ስምዒት፣ ብዓሌታውነት፣ ብኩሸት፣ ወረዳ፣ ብገለ ወዲ ዓደ፣ ወዲ ዓድኻ ገለ እናበልካ፣ ወዲ ሓፍተይ፣ ወዲ ገለ፣ ከምኡ እየ ይሰርሕኒ። በቃ፣ እዛ ዓለም ከምኡ እየ ትሰርሕኒ፣ ሰሪሓ ኣይትፈልጥን እያ። ሕጂ ከዓ፣ እቲ ሰብ በቃ፣ እንታይ ሽሙ፣ ናቱ ፍሪደም፣ እቲ ናትካ ፍሪደም ካብዚ ዓቢ ወላ ሓንቲ የለን። ሓደ ክሕጉስ ኢልካ ወይ ኣብ ተፈታዊ ቶክ ሾው ክትመጽእ ምእንቲ ኣብኡ ክትሰኣል ትእሰር ተኾይንካ፣ ሸይም፣ ሸይም። ስድራ ቤትካ ሕሰብ፣ ደቅኻ፣ ኩሉ ናትካ ፊቸር። እሶም እኮ ኣብኡ የለውን፣ ምሳኹም እምኒ ድርቢን እዮም፣ ዕንጨይቲ ሒዞም እሶም ኣይባእሱን እዮም። እሶም ሕጋውያን እዮም፣ ፍትሓውያን እዮም። ከምኡ ድዮም ዛሩ ሕጋውያንና ፍትሓውያን፣ ምስ መንግስቲ ኣሜሪካ ንሰርሕ፣ ሕቡራት ሃገራትና ንሰርሕ፣ ምስ ጀርመንና ንሰርሕ እናበሉ ብሰላሕታ ካባኹም ይርሕቁ። ንዓኹም ኣብቲ ሓዊ ድርቢኹም፣ እሶም ግን ኣብ ድሕሪት እዮም ኮፍ ዝብሉ። ንሕና ኣብኡ የለናን እዮም ዝብሉ ሽዑ እሶም። ሕጂ ስለምንታይ ጆን ብላክ ተኣሲሩ? እሶም እኮ ከምኡ እዮም ይፍክሩ ነይሮም። ሓደ ግሩፕ እንድዮም፣ ሓደ ጉጅለ እንድዮም፣ ኩሎም ሓለፍቲ እንድዮም። ስለምንታይ እሱ ተኣሲሩ እሶም ኣብ ደገ ኣለዉ? ዋይ ባዕሎም ሕሰብዎ። እስካብቲ ሎጂክ ንምጻእ፣ እስካብቲ ሓቂ ንዛረብ። ስለምንታይ እሶም ደገ ኣለዉ? ፓርቲ ገብሩ፣ ጓይላ ገብሩ፣ ድላዮም ይእከቡ፣ ፌሽታ ገብሩ፣ ይደርፉ፣ ይስዕስዑ። ንሱ ኸዓ ኣብታ ሼላ ኮፍ ኢሉ ኣሎ፣ ኣብታ ጸልማት። ዋይ ማዕረ እንድዮም ነይሮም። ብሓንሳብ በልዑ ሰትዩ ነይሮም። ዋይ እሱ ኣትዩ? እዚ ክሰርሕ ክእል ኣለዎ። እዚ ስእልካ ኮነንካ ተሸኪምካ ትኸይድ ዘለኻ እቲ ርእስኻ ከስርሖ ክእል ኣለካ። ስለምንታይ ናብዚ ዓለም ኣለኹ ኢልካ ነብስኻ ሕተታ። ዋይ ኣነ ተፈጢረ? እንታይ ክገብር? ኣምላኽ ስምንታይ ፈጢርኒ? ንምንታይ እየ ተፈጢረ ኢልካ ነብስኻ ክትሓታ ክእል ኣለካ። ክትሓታ ክእል ኣለካ። ዓሌታውነት ብናይ ከባቢ ብገለ ትሓስብ ተኮይንካ ሞይትካ ካብዛ ዓለም። ብእግርኻ ትኸይድ ዘለኻ ሬዛኻ። እቲ ናትካ ከባቢ ሕማቕ ተኮይኑ እንታይ ትገብር? ምስ ትጠፍእ። ምስ ትጠፍእ። እቶም ደቂ ዓድኻ ሕማቕ ገብሩ ተኮይኖም፣ ስለምንታይ ንስኻ ምስኦም ትጠፍእ? ሓንቲ ዓዲ ኮንካ እንትሓስብ፣ ሰብ ብርእሱ እዩ ዝሓስብ። ዓዲ እንታይ መሬት እዩ፣ መሬት እንታይ እዩ? ኩሉ መሬት ሓደ እዩ እኮ። ኩሉ እቲ መሬት ሕጂ ኣብ ዝኾነ መሬት ናይ ኤርትራ እኮ ሓደ እዩ፣ መሬት መሬት እዩ። ፍልልይ ይብሉን እኮ። ንስኹም እኮ ፍልልይ ገብሮ ዘለኹም። ሰብ እኮ ፍልልይ ገይሩሉ ነቲ መሬት። መሬት እኮ ካብ መሰረቱ ኩሉ ሓደ እዩ። ጃብ ከረን ዘሎ መሬት ምስታ ዓዲ ቀይሕ ዘሎ መሬት፣ መሬት መሬት እዩ። ሰንዓፈ ዘሎ መሬት፣ መንደፈራ ዘሎ መሬት፣ ባፅዕ ዘሎ መሬት ኩሉ መሬት እዩ፣ ሓመድ እዩ። ኣብኡ ዝፀንሓካ ኩሉ ሓመድ እዩ። ወላ ሓንቲ ነቲ መሬት ባዕሉ ከቢቡ ሽም ዝሃቦ ሰብ እዩ፣ ኣምላኽ ኣይኮነን። ከምኡ ነቲ ዓለም ፀኒሓትና ባዕልና ኢና እኮ ሽም ሂብናዮ። ዓዲ ቀይሕ ኢልናዮ፣ ገለ ኢልናዮ፣ ኣስመራ ኢልናዮ። እዚ ሰብ እኮ መሪፅዎ ነዚ ሽም፣ ኣምላኽ ኣይኮነ መሪፁልና። መፅሓፍ ቅዱስ ኣይተረኸቦና እዚ ሽም። ስለዚ ነብስኻ ክትዕሽዋ የብልካን ፕሊዝ። ኣነ በቃ እዚ ድንቁርና ተርእየ ሰባት ኣነ ወዲ እዚ ከተማ እየ እናበልካ ንሓደ ዳውን ትገብሮ ትፍትኑ ሰባት ዝርእየኩም ተኮይነ ብጣዕሚ ዝሕዝን እዩ። ብጣዕሚ ኣብ መወዳእታ ሰዓት መፂሕኩም ዘለኹም ንስኹም። ንስኹም በቃ ኣብቲ ውርደት ካብዚ ታሕቲ ሰብ ክወድእ ይክእልኒ። ካብዚ ታሕቲ ሰብ ክወድእ ይክእልኒ። ዝወደአ ሰብ ከምዚ እዩ ዝሓስብ። ካብዚ ከባቢ ስለ ዝኾንኩ ነዚ ክፀርፎ። ከባቢ ኩሉ ሓደ እዩ። መሬት መሬት እዩ፣ ናይ ኣምላኽ መሬት እዩ። ኩሉ ማዕረ እዩ። በቃ መሬት መሬት እዩ፣ ሓመድ ሓመድ እዩ። ሓመድ ኣብ ጀርመን ዘሎ ምስቲ ሓመድ ኣብ ስሎቫኪያ ዘሎ ሓመድ ሓመድ እዩ። ስለዚኩም ጀርመን ትበሃል ሽም ሰብ እዩ ፈጢርዋ፣ ኣምላኽ ኣይኮነን ፈጢርዋ። ዓድታት፣ ጎቦታት፣ ገለ ሽም ሰብ ዝመረፁ እዩ። ቁሩብ እስኪ ልቢ ግበሩ። ቁሩብ እስኪ መፅሓፍ ትቀንፅሉ እስኪ ቁሩብ ፕሊዝ፣ ቁሩብ እስኪ መፅሓፍ ተንብቡ። ሓደ ሰሙን ክልተ ሰሙን እስኪ መፅሓፍ ተንብቡ። ሽዑ ብሓድሽ ውፁ ተዛረቡ። ካልእ ነገራት ክትዛረቡኹም፣ ካልእ ሓሳባት ክመፅእ እዩ። ጥዑያት ትኾኑኹም፣ ክትልብሙኹም። እዚ ዓሌታውነት፣ እዚ ከባቢ ምሕሳብ፣ ኩሸት፣ ወረዳ፣ ገለይ ከምዚ ኛው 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 ኢልኩም ክትተርፉኹም፣ በቃ ክጠፍኡኹም፣ ክትፀልትኹም፣ ክጠፍኡኹም፣ ክጠፍኡኹም። ንዓይ እኮ ጉዳይ ኣይኮን፣ ናተይ ቢዝነስ ኣይኮነን እኮ። ኣነ ምሳኹም የለኹን። ኣነ እኮ መገዲ ይኸይድ ዘለኹ። ገመል መገዱ እዩ ዝኸይድ፣ እቲ ከልቢ ስኢሉ እዩ ዝነብሕ። ተረዲኩም? ንስኹም ጥላይኩም፣ ኣነ ድላየ። ፕሊዝ ንሕና ንተኸባበር። ንዓይ ናተይ ናፅነት ሃቡኒ፣ ግደፉኒ። ኣብ ህይወተይ መፂኹም ንዓይ ክትርብሹኒ ይብልኩምን፣ ኣብ ናተይ ሶሻል ሚድያ መፂኹም ክትርብሹኒ ይብልኩምን። Please leave me alone። እንታይ እዮም ደልዩ ዘለኹም? ከማኹም ኣነ ካብ ቢንቶ ክነጥር? ንስኹም እኮ ካብ ቢንቶ ነጢርኩም እኮ ርኤኩም እየ። ኣነ ሕጂ ካብ ቢንቶ ክነጥር? ነብሰይ ፀሊአ ካብ ቢንቶ ክነጥር? ሓደ እኮ ነብሱ ዝፀልእ ካብ ቢንቶ ዝነጥር። ካብ ቢንቶ ስለ ዝነጠርካ ኣብ ኤርትራ ፍትሒ ክመፅእ ተልካነ ንዓይ ዝሃ I don't know, I don't know። ከመይ እዚ ኣርጉመንቴሽን ከቢድ እዩ። እዚ ሓደ መፂኡ ንዓይ ተልኒ ከልቢ ስለ ዝነኸሰኒ ኣብ ኤርትራ ኢሳያስ ክወርድ እዩ ከምኡ ኢሉ ማጎቶ ኮይኑ ሓደ ምሳይ ዳይሬክትሊ ናብ ዶክተር እየ ዝወስዶ። ንዓ ዝወደይ ኢለ ብሕቡእ ብሽጣራ ኣብ ታክሲ እትየ ንፕሲሻትሪ ኢሎ ዝበሃል ኣብኡ ይእትዎ። ፈርቲግ። በቃ ከልቢ ስለ ዝነኸሰካ፣ ፖሊስ በትሪ ርእስኻ ስለ ዝሃረመካ ኢሳያስ ክወርድ እዩ። ነሽነሽ ከምኡ ተይሉካ ንጅቡ እዮም ለካ ዘሎ። ንሕና ግን ሓቂ ነግረካ ኣለና ዝወደይ። ተሰሚዕኻና ፅቡቅ፣ ተዘይሰሚዕኻና ፅባሕ ንግሆ ኣብ ገለ ምስ ተጓሓፍካ ኣብርሃም ከሰተ መሓሪ ክትብልሃ። ጆን ብላክ ሕጂ እኮ እቲ ቃላተይ ዝክሮ ኣሎ እኮ፣ ዝክሮ እዩ እኮ። ንስኹም ግን እዚ ኣብ ጀርመን ተወሊዱ ወላ ሓንቲ ይፈልጥን እዩ፣ ኤርትራ ይፈልጣን እዩ እናበልኩም ነብስኹም ትዕሽዋ ዘለኹም። ንሕና እኮ ኩሉ በፂሕና ኢና። ሎሚ ዓንቲ መፅሓፍቲ ትረኽቦ ኢንፎርሜሽን። ንስኹም እኮ ንኣይሽቱ ማሚ ሃለኹም፣ ንኣይሽቱ ቆልዑት ሃለኹም እኮ ወፂኹም ካብቲ ዓዲ። ማሙሽ ሃለኹም። ብቅድሚ በጊዕ ምሕሉ ነርኩም። እንታይ ትፈልጥዋ ኤርትራ? ሓንቲ ባዕልኹም ዘይትፈልጥዋ። ንዓና ብሉና ይንፈልጣና። ንስኹም ሃማን ኣይፈልጥዋን እኮ። እሱ እኮ ስለ ዘይትፈልጥዋኹም እኮ እምኒ ድርቢ ዘለኹም። ከመይ እታ ሃገር መፅያ ብጅግንነት ብቃልሲ ምፈለጥኩማ ኤርትራ ታሪኻ ምፈለጥኩማ ካብኡ ናይ ኣቦታትኩም መገዲ መሰዓብኩሞ። ንስኹም ግን በዓል ነሽነሽ በዓል ሰልጠነ በዓል ገለ በቃ ንዖም ትሰምዕዎም። እሶም ኣብኡ የለውን። እምኒ ድርብዩ ዕንጨይቲ ይሕዙን ገለ ይገብሩን። እሶም ጎራሕ እዮም እኮ። ንዓኹም ፋራ ብልኹም። እሶም ጎራሓት እዮም፣ ንስኹም ፋራኹም ንዖም። ክትገርመኩም እቲ ምስጢር። እሶም ኮፍ ኢሎም ንዓኹም ፋራታት እዮም ዝብልኹም። ጓሳ፣ ፋራ፣ ስቱፒድ እዮም ዝብልኹም። ንሕና ጎራሕ ኢና፣ ቻክ ቻክ። ሰልጠነ ምስ ነሽነሽ ተራኺቦም ሺሻ እዮም ስሕቡ ኮፍ ኢሎም። ሺሻ ስሕቡ። መን ከፍል? ኣነ ከፍል፣ ነው ኣነ ከፍል እየ፣ ነው ኣነ ከፍል እየ። ላግፂ። በቃ ብናይ መን ገንዘብ፣ ብናይ መን ደም፣ ብናይ መን ረሃፅ? ኮስችን ማርክ። እዚ ሆምወርክ እዩ። ገዛኹም ፅሒፈ ዘለኹ ኩሉ ፀሓፍዎ። ሪድ፣ ኣንብብዎ፣ ፀሓፉ። እቲ ኣነ ዝብለኩም ካብ ሕጂ መፂኹም ላፒስ ፒሮ ሒዝኩም ምፁ። ላፒስ ፒሮ ሽራይብን። ኣብርሃም እንታይ ይብል ኣሎ? ምፅሓፍ። ኖቲስ ቡክ ግዝኡ። ኣብርሃም ከሰተ መሓሪ ኣይዲያስ፣ ሓሳባት ናይ ኣብርሃም ከሰተ መሓሪ ኢልኩም መፅሓፍ ግዝኡ። ኣብኡ ትፅሕፉ እንታይ ኢለ ኢማ ሽራይበን ሽራይበን። ሽዑ ስራሕ ተኸይድካ ብገለይ በዚ ትኸይድ፣ ከልቢ ትዛወር፣ ገለ ትገብር፣ ኩሉ ሻዕ ተንብብ። እንታይ ኢሉ ኣብርሃም፣ እንታይ ኢሉ? ሽዑ ትሕሉ ትጥንቅቕ፣ ትርስሓካ ኣሎ ክኸውን እዩ። ፍትሓውያን ትኾኑኹም። ኣነ ፍትሒ ከምፃልኩም እዩ። ፍሪደም ከማይ ፍሪደም ክህልወኩም እዩ። በቃ እንታይ ዘለኹም? ኣነ ይገርመኒ እኮ እቲ ነገር ባ ይገርመኒ። እንታይ እዩ ሰብ ዛረብ ዘሎ? እንታይ ይኸውን ዘሎ እዚ መንእሰይ ኣሎ? I don't know. ኣይትበለኒ ኣይትሕተተኒ፣ ኣበዩ ዓድኻ ኣበዩ ሩባኻ? ኣይትበለኒ ኣይትሕተተኒ፣ ኣበዩ ልብኻ ኣበዩ ዑናኻ? ኤሪትራይ ዓደይ ዓዲ ዞም ገዳ። Thank you ወዲ ጀርመን ሓወይ። ንሕና ከምኡ ኢና እቶም ደቂ ጀርመን እንዲኩም። ኣነ በርሊን ማለት ኣብ ኩሉ እዚ ጀርመን ፈትዎ እንዴ። ሕጂ ንስኹም ኣብ ጀርመን ዘለኹም ትሕሹ። ኣብ ማእከል ይፈጠር ኣብ ኣስመራ፣ ኣብ ደቡብ ይፈጠር ባሴራ፣ ኣብ ባርካ ይፈጠር ኣብ መንሱራ፣ ዓንሰባ ይፈጠር ኣብ ሓሸላ። ኣይትድገመለይ ሕቶኻ ንበሎ ንበሎ ዳግማይ ከይተልዕሎ። ኣይትድገመለይ ሕቶኻ ንበሎ ንበሎ ዳግማይ ከይተልዕሎ። Thank you, thank you ኣሕዋተይ። ሕጂ ከምኡ ኢና ካብ ሕጂ ሎማዓንቲ ብሓቂ ዛረባ ተዛረብካ ብሓቂ ከምኡ። ሕጂ ንሕና በቃ ጥራሕ ቁም ነገር። ሕጂ ንኣብርሃም ክትሪእዎም ጥራሕ ቁም ጣዕ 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 እቲ ኢንፎርሜሽን ክበኩም እየ። ጣዕ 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 ከም ስኩል ሌሰን እዩ። ኣብዚ መፂኹም ስኩል ሌሰን ንግሆ ንግሆ ፓም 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 ኢንፎርሜሽን። ንፉዕ ክፅሕፍ እዩ፣ ፅባሕ ንግሆ ክዕወት እዩ። ዓሻ ክላገፅ እዩ፣ ፅባሕ ንግሆ ክጓሓፍ እዩ። ጆን ብላኮ ነጊርና ኢና፣ ንሕና ኣረዲና ኢና። ኣነ ዛሪበ ካባይ ንላዕሊ ተዛረቦ ሰብ የለን። ኣያና እኮ ተዛሪብና ኢና፣ ኣጠንቂና ነጊርና ኢና። እሱ ሕጊ ሕጊ ኢሉ ይላገፅ ነይሩ። ምስ ካፕተን ኮይኖም ንዓይ ይላግፁለይ ነይሮም። ተዛሪበ ኣነ። ቪድዮ ሰሪሕሉ ኣብ ዩቲዩብ ቲክቶክ ቪድዮ ሰሪሕሉ ኣጠንቂየ። ኣይሰምዕን። ሕጊ ሕጊ ኢሉ ስዕቕ ነይሩ። በቃ ሕጂ 5 ዓመት፣ 6 ዓመት፣ 7 ዓመት እዩ ዘርበሉ ዘለዉ። ኣተሓሳስባኻ ናማዕብል ይኣኽለካ እንዶ ሸንኮለል፣ ሕቶኻ መልሶ ባዕልኻ። ኣነ እሞ እንታይ ከፍህመልካ? ዓለም ንቕድሚት ትውንጨፍ፣ ንስኻ ብእንዳ ትልፍልፍ፣ ንስኻ ብገለ ትልፍልፍ። ኣዳም ምስ ምዕባለ ቃላደም፣ ንስኻ ትጽዋይ ትደግም፣ ዝበለየ ታሪኽ ትደግም። ግደፈኒ እንዶ በጃኻ፣ ረስዓኒ እባ በጃኻ፣ ግደፈኒ እንዶ በጃኻ፣ መሓረኒ እባ በጃኻ፣ በቶም ዝሓለፉ ስለይ ስሌኻ።